سفالبرد اتبانك زري مسات عالم كابناي حسب مسمر سمينا والتا أستاش عن 300 كيلومتر ندبو برحقا أبت ركب جزات نروي زخونة دسيت حدا درماس بانكي تدوكين يركب كاب كلتش حن شومونتن أتحيز لما سرعو بوق عجميرو اتي أب تحت برز تشفنن قرانا أخرانن تدوكينو زلو بانك بدرجة عالم تريفهم زلو كلهم عليتا تازرقتي أما زاي كيس أنتو تباهيلهم زعك قبلو نايزر معكني بمسرة سبسابات ودب مقبع عالم اتي عالماو بانك زرقي سفالبرد جلوبال سيد فالوت زبل سم تواهيبو زلو درماس مخزن حدا قابتهم بدرجة عالم ألو زبهالو أستاد شحن شوعة ميتن نازل اتبانك تاتوكوا انتخونا بخل ملك عيتاتو كرأن كاللوغن مسؤم فسيمو كناس أسر زخئل أيكونان ازي عالماو مخزن زي نزيادة حرشاو مرمرن حدث عينتات نمع بالن زرقي اكب يعقبن يكفافلن ازي بحيال وغنات عالمنا بانك زرقي مسعات عالم وي دومس داي سيد بانك زبل قصل سم تلابيسو زركب بانك بسم منقس نرويو ابتا سبيتسبرغن اتبهال كفال دسيت سفالبورد زخونت نشي دسيت كدوكان كيلو سفالبرد بنقداو منقد اير كتبرر تخيل نسمين زرحاقت كوينا بزيكاتا ابتقا تركب كتما لونغيربن ابسفح سعادة برد استدوكنت بادوش سفرايا اتي ناي بانك زرع حساب ابشحن 980 بكاري فاولر تبهلت فصامي دايركتور كروب تراست نبر استحسب خوينو اب كلتش عن حدن بودب حورات حجرات زتدارادره اهغراوي وعل زرئي نستفرميو كون كخون سقاله منغست نروي نمهنص يطراي لعل 9 مليون دولار وصايتات كغبرن كلو اتزرفه دما جلوبال كروب دايفرسيتي تراست بستبهله تكال ودب حورات حجرات تمويلو جلوباوي معكن زرئي سفالبرد 120 مترو ناوشت برد زتقول ببا أخران فرفيرو بمئتاو استدقونا قوينو أبصنع كوحي استقرصن كاب 4 كساب 60 مترو أمني استعشقنيو أبرس زلوو كاب آلوتا 3 كساب آلوتا 4 ديجري سنتيغريد زبصح كترك أزحي توساق زحلي كوبو تباهيلو لما عبيت ناي مزحلي مسارحيتات تتقيلو اللي يركب إذا مسارحيتات زي مقوت نايتي مخزن وترو آلوتا 0.4 ديجري سنتيغريد كم زخون زقبريو بزقاء اتبملكع قمصو وي سامبل او زعقب حرشاو ازرتي كي تبالاشوا كساب حدا موائل وي كساب حدا شح عمد كتصنح يخيل ولاون بسنك حسرت حيل إلكتريك اتناي مزحل مسارحيتات سرحنا حوارو دو كبل انت ترأيه بمسرت كيلاتات نايتي كاب صفح بحري 130 مترو لعلو تدوكينو زلو تحت بايتاو معكن اتبوتا بتفترو زحل بمخانو اتو مازر اتبو حدو نزغط 200 عمتات تعاقبهم كصنحو ايصقمون اتا 1 متر زبصح درع زلوو معص زونن بانك بتقلالا كساب 4.5 مليون زبصحو عينات زرئتي كعقب عام علوو كم نوصل كف علي زرئي بفقدي 500 زرئي ويسيدس بموسى دما بتقلالا كساب 1.5 بليون زرئي اما حفظاتو كعقب قل نزي ازرأتزي ببعليتو فلالي زعقب اشعات محفوظات اللوو جلوباوي معكن زرئي سفالبرد مسرح هنصتو اوشت حدا عمد دحر مفصامو اب كلتش حنشومنتن بوقع تمريقو سرح جميرو ابتناي ممرقتا سنسرع دما بريزيدنت كوميشن حبرت اوروبا جوس مانويل بارسو زركبهم كاب 35 هاجرات تعدمو كبابي 150 سبع سلطان ترقيبهم نيرهم اتو بانك سرحو دحر مجمارو ابتا عمد تطراي كاب استفلاليو كبابيتات عالم مالت كاب ايرلاند امريكا كندا سويسرلاند كولومبيا مكسيكو سوريان تغاريتهم نزمصو استاد 400 شح زقموت عليتات ازرتي كعقب جميرو ابزوان زخا اتمتن نابلعلي 1.5 مليون ديبو مهلاو يحبر بنرويز ونن ازبوتا بسدس مشارختي زكايد كوينو منستر حرشان مغبنتا هاجر نوردجنن كروب تراستنيم كامل العالم زمص بانكتا جين أبو بنسا مخزن قد حزرهم كعقبا يخلا حقاو مسجار وان سلازيله تزرق كل جيزي نبرت نايت تقماتي كويني يغصل
ክሳብ ዓንቆሮም ብዝዓጠቑ ወተሃደራት ኖርዌይ ብጽኑዕ ከም ዝሕሎ ዝንገረሉ ግሎባዊ ማዕከን ዘርኢ ስቫልበርድ ውሕስነቱ ኣብ ትሕቲ ዝኾነ ይኹን ኩነታት 100% ኣተኣማማኒ ከም ዝኸውን ኮይኑ ተሃኒጹ። ዋላ እኳ ብደረጃ ዓለም 1700 ናይ ኣዝርእቲ ማዕከናት እንተሃለዉ ብሰንኪ ባህርያውን ሰብ ዝሰርሖ ሓደጋታትን ግን ውሕስነቶም ፈጺሙ ዘተኣማምን ኣይኮነን። ንገለ ኣብነት ምስሊ ንርኢ። ቀዳማይ ኣብ ኢራቅን ኣፍጋኒስታንን ተሃኒጾም ዝነበሩ ማዕከናት ዘርኢ ብሰንኪ ኩናት ዓንዮም። ካልኣይ ዓለም ለኻዊ ማእከል ምርምር ሕርሻ ኣብ ደረቕ ከባቢታት ኢካርዳ ኣብ ሶርያ ዝመደበሩ ኮይኑ ብሰንኪ ኩናት ሓድሕድ ካብቲ ካብ ኣሌፖ ዋና ቤት ጽሕፈቱ ካሃድም ዝተገደደ ዓለማዊ ትካል ምርምር ሕርሻ እዩ። እቲ ትካል ኣብ 2012 ዓለም ለኻውያን ስራሕተኛታቱ ካብቲ ቦታ ኣውፅኡ እኳ እንተነበረ ገለ ሶርያውያን ተመራመርቲ ግን ንመሳርሒታትን እንስሳታትን ከይተረፈ ንምድሓን ድሕሪት ተሪፎም። እቲ ውግእ እናሓየለ ምስ ከደ ግን ነታ ኣብ ዓለምና ካብ ዘለዉ ክቡራት እኩባት ዘርኢ ገለ ካብቶም ዝኣረጉ ዓይነታት ስርናይን ስገምን ዝሓዘ ባንክ ጂኖም ክገድፉ ተገደዱ። ኢካርዳ ኣብ ሞሮኮን ሊባኖስን እውን ዋና ቤት ጽሕፈቱ ዳግማይ መስሪቱ። ኣብ 2015 ድማ ካብ ማሕፉዳ ስቫልበርድ ዝተረኽበ ዘርኢ ተጠቂሙ ነቲ ባንክ ጅን ዳግማይ ጀሚርዎ። እቶም ኣዝርእቲ ካብቲ በረድ ዝመልአ ድቃሶም ተባራቢሮም ኣብ ጎላጉል በካዓ ሊባኖስን ኣብ ሞሮኮን ተተኺሎም ዘርኦም ድማ ብጥንቃቐ ተኣኪቡ ናብቲ ማሕፉዳ ንምምላስ ተሰሪሑ። ኣብ መወዳእታ ወርሒ ለካቲት ኢካርዳ ዘውፅኦ ዓይነታት ዘርኢ መሊሱ። ሓደ ካብቲ ኣብ ውሽጢ እቲ ማሕፉዳታት ዝርከብ ብታሪኽ ኣዝዩ ኣገዳሲ ዝኾነ ዕቑር ዘርኢ ካብቲ ኣብ ሴንት ፒተርስበርግ ዝርከብ ትካል ምርምር ባቪሎቭ ዝርከብ እኽብካብ ዝመጸ ኮይኑ መበገሲኡ ካብ ሓደ ካብቶም ቀዳሞት እኩባት ዓለም እዩ። ኣብ እዋን ከበባ ሌኒንግራድ ኣስተዳደር ዘን ዝኾኑ ተመራመርቲ ስነ ፍልጠት ካብ ዝጠመዩ ዜጋታትን ካብቲ ኣብ ከባቢኡ ዝነበረ ሰራዊት ጀርመንን ንምክልኻል ኣብቲ ዘርኢ ዝሓዘ ክፍሊ ንነብሶም ተዓጽዮም። እቲ ከበባ እናተናውሐ ምስ ከደ ኣብ መወዳእታ ሓያሎ ካብኣቶም ብጥሜት ሞቱ። ዋላ እኳ ብዘርእን ንዋት ተኽልን ተኸቢቦም እንተነበሩ ብዛዕባ ኣገዳስነት ናይቲ ዘርእን ሩስያ ድሕሪ ኩናት በቲ ዘርኢ ንኽትሓውን መጻኢ ወዲ ሰብ ንምሕላው ብዝነበሮም እምነት ዝኾነ ካብኡ ብምብላዕ ንነብሶም ምድሓን ብጽኑዕ ዓብዮም። ሓደ ካብቶም ሳይንቲስት ዲሜትሪ ኢቫኖቭ ብቦርሳ ሩስ ተኸቢቡ ከም ዝሞተ ይንገር። 4 ኣብ ፊሊፒንስ ዝነበረ ማዕከን ኣብ 2006 ብሰንኪ ዘጋጠመ ከቢድ ሓደጋ ዕለቕልቕ ማይ ሙሉእ ብምሉእ ተደምሲሱ ተሪፉ። ማዕረ ማዕሪኡ ግን እታ ሃገር ኣብ ዓለም ካብ ዘለዋ 18 ጥራይ ሜጋ ባዮዳይቨርስ ዝብል ስም ዝወሃበን እኹል ልዑል ጀነቲካዊ ብዙሕነት ዘለዋን ሃገራት ምዃና እውን ተፈላጥነት ረኺባ ኣላ። 5 ኣብ ታሕሳስ 2023 እቲ ኣብ ወርሒ ሚያዝያ ኣብ መንጎ ዕጡቓት ሓይልታት ሱዳን ሳፍን ሓይልታት ቁልጡፍ ደገፍ RSFን ዝተወልዐ ኩናት ሕድሕድ እቲ ንኡስ ወተሃደራዊ ጉጅለ ንኻልእቲ ዝዓበየት ከተማታ ሃገር ዝኾነት ዋድ መደኒ ብቕልጡፍ መጥቃዕቲ ምስ ሓዘ ዘሰክፍ ተርእዮ ተራእዩ። ሃንደበታዊ ውድቀት ወድ መደኒ ኣብ ትሕቲ ገና ሙሉእ ብምሉእ ዘይተነጸረ ኩነታት ነቲ ስሩዕ ሰራዊት ከቢድ ጽፍዒት ብምውራዱ ነቶም ነታ ከተማ ከም ውሑስ መዕቆቢ ክርእይዋ ዝመጹ ብዙሓት ካብ ካርቱም ዝተማዘበሉ ኣማይታ ሸሓት ሰባት ከም ስምባደ መጺኡ። እቲ RSF ዝገበሮ ምግስጋስ ብቕልጡፍ ሓድሽ ጃምላዊ ምዝንባል ሰባት ኣበጊሱ ንስራሕ ናይተን ድሕሪ ኩናት ናብታ ከተማ ዝተሰጋገራ ሰብኣውያን ትካላት ኣበላሽዩ። ኣብቲ እዋን ብዙሕ ኣቓልቦ እኳ እንተዘይሰሓበ ሱዳናውያን ሳይንቲስት ኣብ ዋድ መደኒ ዝርከብ ሓደ ፍሉጥ መሳለጥያ ንምሕላው ጻውዒት ተቕሪቦም ነይሮም። እዚ ድማ ኣብ መላእ ሱዳን ኣገዳሲ ዝኾነ ባንኪ ዘርኢ እታ ከተማ እዩ። ዳይሬክተር ናይቲ ጂም ባንክ ዓሊ ዘካርያ ባባኬር ንሚድል ኢስት ኣብ ዝሃቦ ሓበሬታ RSF ንዋድ መደኒ ከጥቅዑ ኢልና ኣይተጸበናን። እዚ ምስ ገበሩ ግን ኩሎም ቶም ሰራሕተኛታት ካብታ ከተማ ናብ ውሑስ ቦታታት ሃዲሞም ነቲ ባንኪ ጅን ከጥቅዕዎ እዮም ኢልና ተጸቢና ነርና። ምኽንያቱ ንካርቱም ካብ ዘጥቅዑ ኣትሒዞም ኩሉ ሰብ ድሮ ብዙሕ ተሳቂ ነይሩ ክብል ተኣሚኑ። ቅድሚ ኩናት ብማእከል ዕቃበ ምርምርን ጀነቲካዊ ጸጋታትን ሕርሻ ተኽሊ ዝምራሕ ባንኪ ዘርኢ ሱዳን ስርናይ፣ መሸላ፣ ስገም፣ ሰሊጥን ሓዊሱ ልዕሊ 17,000 ምትእኻብ ኣእካልን ዓይነታት ተኽልን ዝሓዘ እዩ። እዚ ኣብ 1982 ዝተጀመረ ምእካብ ነጸብራቕ ብዙሕነት ዘራእቲ ሱዳን ሃብታም ብዙሕነት ህይወትን ነዊሕ ልምዲ ሕርሻ ናይ ዘለዋ ሃገርን ትእምርቲ እዩ።
ብተወሳኺ ንናይ ውሽጢ ዓድን ዓለማዊ ስርዓታት መግብን ኣገዳሲ ተባሂሉ ዝሕሰብ ሕርሻዊ ጀነቲካዊ ንብረቱ ከም መኽዘን ኮይኑ የገልግል ነይሩ። ገለ ሰራሕተኛታት ኢፒጂአርሲ ካብ ዋድ መደኒ ምስ ሃደሙ ኣብታ ንኡስ ሃገራዊ ባንኪ ጅን ዝርከበላ ርእሰ ከተማ ዞባ ሰሜን ኮርዶፋን ዝኾነት ኤልኣበይድ ተራኺቦም ቅዳሓት ናይቲ ዝበዝሐ ዝገደፈ ንዋት ሒዞም። ሓደ ካብቲ ናይ መጀመርያ ስጉምታቶም ኣብቲ መተካእታ መሳለጥያ ስርዓተ ፀሓያዊ ፀሓይ ምትካል ኮይኑ እቶም ፍሪዘራት ወይ መታሓልቲ ንኽሰርሑን ነቲ ቁምሶ ዘርኢ ንኽሕሉን ርጉእ ቀረብ ሓይሊ ኤሌክትሪክ ምርግጋጽ እዩ። ኣብ ተመሳሳሊ እዋን ግን እቶም ሰራሕተኛታት ብዝተኻእለ መጠን ብዙሕ ቁምሶታት ናይቲ ዘርኢ ኣውፅኦም ናብ ውሕስ ክኸውን ዝኽእል ቦታ ንምስግጋር ውጥን ከውፅኡ ጀመሩ። መደቦም ልዕሊ 2,000 ቁምሶ ዘርኢ ዳልዮም ካብ ኤልኣበይድ ናብ መኽዘን ዘርኢ ስቫልበርድ ምልኣኽ ዘጠቓለለ እዩ ነይሩ። እቶም ዝተመርፁ ዘርኢ ንኣሽሓት ዓመታት ኣብቲ ዞባ ዝበቑሉ ኣካል ዘጠቓልሉ ኮይኖም ካብዚኣቶም ንውሕስነት መግቢ ሱዳን ኣዝዮም ኣገደስቲ ዝኾኑ ድርቂ ክፃወሩ ዝኽእሉ ዓይነት ዘራእቲ መሸላን ስርናይን ከምኡውን ኣካል ሕርሻውን ባህላውን ውርሻታት ሃገር ዝሓቖፈ እዩ። ቅድሚ ናብ ሓደ ካብ ሰሜናዊ ኩርናዓት ዓለም ምኻዱ እቲ ዘርኢ ብዝተኻእለ መጠን ብጥንቃቐ ካብ ኤልኣበይድ ወፂኡ ክሳብ ፖርት ሱዳን ካብኡ ናብ ወፃኢ ክለኣኽ ነይርዎ። ኣብ መፈተሺ ነቑጣታት ክመጽእ ዝኽእል ፀገም ንምክልኻል ሰራሕተኛታት ኤፒኣርጂ ነቲ ዘርኢ ዘጓዓዝ ዝነበረ ናይ ጽዕነት መኪና መጀመርያ ሳንዱቑ ክጽዕን ድሕሪኡ ድማ ኣብ ዝተረፈ ጽዕነት ክድምር ሓጅቶሞ። ድሕሪ 10 መዓልታት ኣብ ጽርግያ እቲ ዘርኢ ኣብ መወዳእታ ናብ ፖርት ሱዳን በፂሑ። ኣብ ፖርቱ ሱዳን ኣብ ዝበፅሓሉ እዋን ናብ ስቫልበርድ ክለኣኽ ዝተኻእለሉ ምኽንያት ዋላ እኳ ኩናት እንተነበረ ኣገልግሎት ፖስጣ ሱዳን ገና ይሰርሕ ስለ ዝነበረ እዩ። እቶም ዘርኢ ናብ ስቫልበርድ ኣብ ዝኸድሉ ዝነበረ እዋን እቲ ንጀነቲካዊ ጸጋታት ዞባ ኖርዲክ ንምሕላው ዝውፈ ትካል ኖርዲክ ጀነቲካዊ ጸጋታት ኖርድጀን ደው ኣቢልዎም። ኣብኡ ድማ ነቲ ካብ ሱዳን ዝተላእከ ጽዕነት ንምፍላይ ንምዝርዛር ዳግማይ ንምዕሻግን ንምስናድን ሓጊዙ። ንቴክኒሻናት ዘርእና ናይ ውሕዳት መዓልታት ስራሕ እኳ እንተነበረ ኣገዳስነት ናይዞም ዘርኢ ንመጻኢ ጽላት ሕርሻ ሱዳን ኣብ ግምት ብምእታው ግን ዋግኡ ዝበቅዕ ወፍሪ እዩ ይብል ሓላፊ ቤተ ፈተነ ዘርኢ ኖርድጀን ዮሃን ኣክሰልሰን። ኣብ መወዳእታ እቶም ዘርኢ ምስ ተበካልኦት 19 ባንክታት ጂን ዝተላእከ ጽዕነት ዘርኢ ሓዊሱ ብ25 ለካቲት 2025 ናብቲ መኽዘን ዘርኢ በፂሑ። እዚ ቁሩብ ኣብነት ናይቲ ብዙሕ ተግባራት ናይዚ ናይ ዘርኢ ማዕከን እዩ። በዚ ምኽንያት መንግስቲ ኖርዌይን ትካላት ውድብ ሕቡራት ሃገራትን ንሓዋሩ ከተኣማምን ዝኽእል ሓደ ውሑስ ማእከን ቡቕሊ ክድኩኑ ከም ዝተገደዱ ይሕበር። ብመሰረት ሰመዚ ኖርዌይን ውድብ ሕቡራት ሃገራትን እቲ ኣብ ትሕቲ በረድ ኣርክቲክ ተደኪኑ ዘሎ ማዕከን ንምንቅጥቃጥ ምድሪ ይኹን ንኻልእ ዝተፈላለዩ ባህርያዊ ሓደጋታት ከም ዝፀወር ኮይኑ ተሃኒጹ። ስርሑ ድሕሪ ምጅማር እውን ብቕዓቱ ንምርጋጽ ተባሂሉ 6.2 ሬክተር ስኬል ብዝድካዕ ሰብ ዘበገሶ ምንቅጥቃጥ ምድሪ ተፈቲኑ ነይሩ። ብዘይ ዝኾነ ፀገም ድማ ተፃዊርዎ። ዋላ ኒኩሌራ ቦምብ እንተተፈንጀሮውን ክናቐነቕ ከም ዘይክእል ከዓ እቶም ሰመዚ ወሲኾም የመልክቱ። ኣብ ኩሉ ኩርናዓት ዓለምና ዝርከቡ ብሚልዮናት ዝቑፀሩ ዝተፈላለዩ ዓይነታት ቡቕሊ እንታይ ዓይነት ሓደጋ ስለ ዘንጸላልዎም ዘሎ እዩ ከምዚ ዓይነት ማዕከን ኣብ ታሕቲ በረድ ክድኮን ተመሪጹ ዝብል ሕቶ ክልዓልን ግቡእ መልሲ ክረክብን ኣለዎ። ብርግጽ ድማ እዚ ሕቶ እዚ ብሓያሎ ወገናት ዓለምና ተደጋጊሙ ክሕተት ጸኒሑን ኣሎን። ብኽኢላታት ከዓ ንሓድሕዱ ዝዋቃዕ መልሲ ክወሃበሉ ጸኒሑ። ነቲ ማዕከን ዝደኮኑ ወገናት ዝህብዎ መልሲ እዞም ሕጂ ብደረጃ ዓለም ተሪፎም ዘለዉ ሚልዮናት ዓይነታት ቡቕሊ ድሕሪ ግዜ እንተስ ብሰንኪ ክጽወር ዘይክእል ከቢድ ክሊማዊ ለውጢ ወይ እውን ሰብ ብዝፈጥሮም ሓደጋታት ካብ ገጽ መሬት ጥራሽ ክጸንቱ ስለ ዝኽእሉ ብኣግኡ ቀጻልነቶም ንምውሓስ ዝተወስደ ስጉምቲ ምዃኑ የረድኡ። ቅድሚ 100 ዓመት ማለት ኣብ 1903 ኣብ ሕቡራት መንግስታት ኣሜሪካ ብጠቕላላ ልዕሊ 8,000 ዝተፈላለዩ ዓይነታት ኣዝርእቲ ይበቕሉ ከም ዝነበሩ እንተኾነ ኣብ 1983 እቲ ቁጽሪ ብዝተፈላለየ ምኽንያት ናብ ትሕቲ 600 ከም ዘንቆልቆለ ከም ኣብነት ይጠቕሱ። ቅድሚ ዝኣገረ ከምዚ ዓይነት ብርቂ ሓሳብ ዝፈሰሶ ስጉምቲ ክውሰድ እንተዘይክኢሉ ዓለምና ኣብ ቀጻሊ ተብቅሎ ዘርኢ ሲኢና ንሓደጋ ጥሜት ከም እትቃላዕ ከዓ ይረድኡ። እዚ ይኹን እምበር ግሎባዊ ማዕከን ዘርኢ ስቫልበርድ ንኻልእ ሕቡእ ኣጀንዳ ተባሂሉ ከም ዝተሃንደሰ ዝወቕሱ ክኢላታት እውን ውሑዳት ኣይኮኑን። ብመሰረት ዞም ክኢላታት
تقولوا معكن بسم منجس نروين تكالات ودب حوارات حجرات اندقا يسرح امبر هاندوستن مولتونجن كالوت حيلتاتهم وناني كوبانيا مايكروسوفت أمريكا بليونر بيل جيتس سمولو ذا بيل اند ميليندا جيتس فاونديشن استبهالة تكال تراي 30 مليون دولار أفسيسلو بزي كازي جينيتيكاوي ممحياش استقايدلو مازرئتي الرابحو نامل العالم نخزرقح نبينو سلطان زلوو انكا أمريكاوي درماس كوبانيا حرشا دابونت أب جينيتيكاو ممحياش هازرئتن مفرايز أرابالعن زنتف سويزرلانداوي كوبانيا سنجتا فاونديشن كابش حنت شعاتة 207 حيزو لعلي 100 مليون دولار بمفساس أب ممحياش عينة هازرئتي كنتف سنحة بفوكفيلر تحت بايتاو بانك أباخران أركتيك فاونديشن زفلت أمريكاو تكالن كالوتن دما أبجسن مولتن نايت بروجكت مخانوميو كفلت تقايدو زلو حلوف تاريخ نايزون كوبانياتاتن تكالاتن مسن ملكت كذا عملو زي تسقم اكي وديتاتن أجنداتاتن تحنجيتهم كنتفو تساني حميم نابنت اتباهابتي بالزغببو فلوتات أمريكاوان دكي فوكفيلر استمسرته فوكفيلر فاونديشن مس كوبانيا دابون تقينو كنمي عسراتات عمتات أبكم مكسيكو فيليبينس هندن نيجيريان زامسلا عم معبال زركبا حيالة هاجرات عالمنا زفصمو اكي تكبر مرأي قال إذن هاجرات وحسنة مقبن من رقاز أبز بقسالو زنبرا أوان اتتكال تورساوي ممحياش زقبر اللو مازرئتي ناتن هاجرات اناتوه لما بقى لوانا زرئتن كمست انتو جيرو أمو داتا دما اتن هاجرات دارقا ملو بملو أبتي نسو مسرحي زقربهم حانساب فريم كلا جيزي خبالو زي كل عزرئتي كم زمركوسا جيروان اتزخف ادما تعصاصا في مهرتي زهبو زرئتيوم بزبل قبل باب بقاليلو زي تفقون صحياين بالعاتنا خطيلهم زبقلو عزرئت مسرحو نابتن هاجرات مزرقحيو علامو خا نتنا مفراي صره صحياين صره بالعاتن زنطفا مشارخ تقبانياتات نمربح تباهيلو بداي مداي سغبري نيرو اتن هاجرات نهزبن اقل تعرف مهرت مغبي نخفريا كنخلنينا زسمع قرم جرحو حيزوم تبقيسوم كبقعو موداتو اغن نزنبرن حبتا ادكيوم اب عدان عندي دان كنزشم ماغيرومن اذا حجي اب اركتيك تدوكينو زلو معكن بقلون بمنصري كرئن كلو نصبي بربحا نايزن نتفتات حرش عالمنا خقاصاصرኦ هرديك زبلا زلوا حيدت كوربوريشنات معراب كم مغلغال حليفو كالو ترغم كهلو خم زيكل اتوم كيلاتات وثيقم يردو كبرات تقاتلتنا للومي تداليو سنبر مدبون اسقاتلكم مينيرو مدباتنا نمكتال سبسكرايب كبرو مسل تفتوو مس مقربكم شير كبرو عبز قصل مدب كسامر راخب سلسلنايو سونا ديد سلام لوغين عدد سلام ريتري ديد سلام لوغين عدد سلام